سلام كم يتوعلو كبرات تخطات تلفونو اير تي في نلومي سولوس 4 حمله فرق معلتم فرانس ترى الوزينه ومستندو حيزنا لكم قريبنا لنا مكتالكم زعد مشام تولدي بغنبتاتو فيلم فيستيفال ايرترا نبرتي ايطاليا بلعل دمقت تخايدو سبورتاو الدرات كفلتات مينستر مكلخالا باستاديوم اسمرا باستخير سنه سرعه تزازيم اب قداماي فرق 2023 بولن تخاب استلقس دم 8 ميتاويت بتمهارو منبارو تغليصو سعود عرب روسيان واقعتات نمتعراي اب فريات ندادي توسخ ناي موغدار سغونتي كوستات وسينا اب رحق مبراق روسيا بستغس تبارع مرور هزوز ناي وان حدقا دنقاقه تاوجو اب اوراغواي اب زحالف 74 عامتات زحيله مخانس تتغس حدقا درقي كم تخسته تغليصو فيستيفال ايرتراوان نبرتي ايطاليا ابز حالف قدام سنبت بلعل دمقت تخايدم كابت وتانز بصحنا زينا وصبصب نغست ازي برهانه كتوربيا فيستيفال ايرتراوان نبرتي ايطاليا قياس مسرع بزبل تيما بحدن كلتن حمله اب كتما ميلانو بلعل دمقت تخايدم ابزي ام حدرتي شدش انزوباتا زتساتفون بام حداري زوا ماكل اتوفساي هايله بوق استغفتن عمتاوي هاجراو متأخب كابز تفلاليا كتماتات إيطاليان كالوت هاجرات إيروبان زموز إيرتراوان كومون أدمس تجبرلهم إيطاليان ترغيبهم نيرم أمباسادر إيرترا أب إيطاليا أتوف ساعتين بيدروس نترجو من تاريخ فيستيفال أب إوان حرن توقعسن دحريون أتوكيرو أبز اسمه مدرة تمرت إيرتراوان متأثرون مسحاجرو من أب مدلدال فتحاويك ألسي حزب إيرترا أب مللاي تاريخن ባህልን ኤርትራውያን ወጻተኛታት አምፍላት ከምኡውን ኣብ ምውር ራስ ሃገራውን ሰውራውን ክብርታት ልዑል አስተዋጽኦ ከም ዝነበሮ ገሊጹ አማሃደር ተዘባታን ተሳተፍቲ ኣብ ዝገበርዎ ሰሚናር ንገስጋስ ሃገራዊ መደባት ልምዓትን መኸተን ከምኡውን ተራን ኣበርክቶን ኣብ ወጻእ ዝነብሩ ዜጋታት ኣብ መደባት ጥሙር መኸተን ናይ መጻኢ መደባትን ዝምልከት ሰፊሕ መብርሂ ሂቦም بزيكازي آتو أحمد إمام أب دياسبورا زركوو زيغاتات تساتفوهم أب هاجراو مدبات لمعات نمعزاز صفوف حريتا نيمركاب آلايند زملكات سفيح مجلسي تساتفتي أقربوم أب نايلوم عامد فيستيفال إيرتراوان نبرت إيطاليا نتاريخ فيستيفالات زنصبارق إكزيبيشن مرئيت كونجنا سبورتاون اتفتات نايهز آنات مزناقعي مدبات كومون سنطباو مسنادو زتقالل مدبات كقرب كله كاب إيرترا زخدت جوجل بحر دما نتساتفتي أزن أجعام أم ودعتا بملكع ودر أبست سلاسلة مدبات نستعوضو شلمات تعديلو كاب عسران شعتن جنبوت جميرو أب زوبا مأكل ككاد زقني سبورتاو الدرات كفلتات مينستر مكلخال بسلسة حملة أب ستاديوم أسمرا بستخير سنة سرعة تزازيمو أبتي حلقات تقلالي ستاف مينستر مكلخال جنرال فيليبوس والدي يوهانس كمون حلافي مكونن حبريتان غوسغاسن مينستر مكلخال كولونيل سلونسيوم زت ترخبلو مزازم مدب حلافي كوميتي سبورت كفلتات مينستر مكلخال لتنال كولونيل سلمون جبرلول اب زغربو صبصاب اتياب مونغو شدشته كلبات زتخايده وددر كعس اغري كعس مربب اتليتيكسن چمته تخسن زتقال منبارو بمتقاس 120 دقيقه انستي زركبهم 520 شوعتن سبورتاويانن اكايتن كم تساتفو حابيروم علامات وددر نقحن أكلوا بقعة زلون من إسي مملمال كمون نهاجرهم وكيلهم أباه جرا وددرات زساتفو من إسيات مفراي مخان تقيس دما تساتفنتن بقعة دك أنستيو زترائلو وددر من بارو جليسهم أب موداتا جانتا سابور نمودا درتا جانتات الرج عتارو هيمبول حالبتن أبحنن بمدمر وتسيت بليسا قبل الكفلتات مينستر مكلخال كل تشعن عسران سلستن بمخان عباي وانشا تشليما سبورتاو الدرات كفلتات مينستر مكلخال لو معمت نشامناي غزيو تخايدو تحستو هاجراو بانك دم إيرتران مسان بقداماي فرقي عامت 2023 بولن تاخب استلقسدم اتي 800 كابتا مهاروس ترخ من بارو تقليصم
ኣብ ሃገራዊ ባንክ ደም ሓላፊ ኣገልግሎት ልግሲ ደም ነርስ መሓሪ ኣብርሃም ነዝ ዝሓበረ ኣብ ሳልሳይን ራብዓይን ሰሙን ዝሓለፈ ወርሒ ሰነ መምህራን መባእታ ቤት ትምህርቲ ተኽሊ ኣባላት ጉጅለ ባህሊ ሚኒስትሪ ምክልኻል ኣባላት ማእከላይ ቤት ጽሕፈት ሃማማተ ማእከል ሙያዊ ስልጠና ፖሊቴክን ካብ ካናዳ ዝመጹ ኤርትራውያንን 136 ቀረጺት ደም ኣብ ዝለገሰሉ ኣጋጣሚ እዩ ኣብያተ ትምህርቲ ምንጭ ትሕዝቶ ውሕስ ደም ምዃነን ዘነጸረ ነርስ መሓሪ ሚኒስትር ትምህርቲ ንመደባት ሃገራዊ ባንክ ደምን ሃገራዊ ማሕበር ወለንታውያን ለገስቲ ደምን ኣብ ውጥን ስርሑ እእትዩ ንዝገብሮ ኣስተዋጽኦ ሞጊሱ ኣብ ግዜ ክራማት ምስ ምዕጻው ኣብያተ ትምህርቲ ኣብ ሃገራዊ ባንክ ደም ዝርአ ዋሕዲ ትሕዝቶ ንምምላእ ሚኒስትር ትምህርቲ ጎኒ ክረምታዊ ወፍሪ ተምሃሮ ንልምዓት መደብ ልግሲ ደም ከሰርዕ ድማ ኣዘኻኺሩ ርእሰ መምህራንን መባእታ ቤት ትምህርቲ ተኽሊን ኤሪና ብዝሃቦ ሓበሬታ ወለንታዊ ልግሲ ደም ዘካየዱ ብዝትካእ ደም ዘይትትካእ ህይወት ንምድሓን ከም ዝኾነ ብምጥቃስ ኩሉ ሰብ ብውልቅን ብጉጅለን ክስዕቦ ተላብዮም ኣብ ዞባ ዓንሰባ ዝርከብ ኣብ ትሕቲ ሓልዮት ሃገራዊ ማሕበር መንእስያትን ተምሃሮን ኤርትራ ዝነጥፍ መሰልጠኒ ማእከል ሻሎት ኩለንትናዊ ዕቤት የመዝግብ ከም ዘሎ ተገሊጹ ወኪል ኤሪና ቤቴል ሰሎሞን ዘዳለወቶ ትሕዝቶሎ ዳናይት ገብሪ ህይወት ከተወርበያ ብሃማማተ ዝመሓደር ኣብ ከተማ ከረን ዝርከብ መሰልጠኒ ማእከል ሻሎት እኩል ዘመናዊ መሳለጥያታትን ፀሓያዊ ፀዓትን ብምዕጣቁ ኣብ በዝሕን ዓይነትን ዝህቦ ስልጠናታት ሩኡይ ዕቤት የመዝግብ ከም ዘሎ ተገሊጹ ኣካይዲ ስራሕቲ ማእከል መንእሰይ መርሃዊ ዘርኣይ ምስ ኤሪና ኣብ ዝገበሮ ቃለ ምሕተት ማሕበር ኣፍራይነትን ኣድማዕነትን መንእስያትን ተምሃሮን ክብ ንምባል ኣብ ቀጻሊ ጻዕሪ ከም ዝርከብ ጠቂሱ ኣብቲ ማእከል ብነፃን ብርትዓዊ ክፍሊትን ዝወሃብ ሞያታት ኣካልናቱ ከም ዝኾነ ሓቢሩ እዚ ማእከል እዚ ካብ ግዜ ናብ ግዜ ብፍላይ ድማ ድሕሪ 2017 ናብ ድሓር ዘሎ ግዜ ድሕሪ መውዳት ናይ ዘመናዊ ቴክኖሎጂ ናይ ሶላር ፓነላት ሓደሽ ኮምፒውተራትን ካልእን ካብ ግዜ ናብ ግዜ ኣብ ብዝሒ ዝምሮም ዓውደ ትምህርቲ ኹን ሰልጠንቲ እናወሰኸ ዝመጽእ ዘሎ ማእከል እዩ እቲ ዕላማ ደረጃኡ ዝሓለወ ብቑዕ ስልጠና ብምቕራብ መንእሰያት ተረባሕቲ ክኾኑ ምግባር ክብል ዘነፀረ መንእሰይ መርሃዊ ኣብ ዝሓለፈ 6 ዓመታት ልዕሊ 52 ሚታዊ ደቂ ኣንስትዮ ዝርከብኦም ልዕሊ 1400 ተምሃሮ ሰራሕተኛታት መንግስትን ኣባላት ሰራዊትን ብዝተፈላለዩ ሞያታት ከም ዘሰልጠኑ ኣፍሊጡ ዕላማታት መሰልጠኒ ማእከል ሻሎት ደረጃኡ ዝሓለወ ብቑዕ ሞያዊ ትምህርቲ ንዜጋታት ብፍላይ ድማ ነተምሃሮን መንእሰያትን ኣብ ምሃብ የተኩር እዚ ድማ መንእሰያት ብቑዕ ሞያዊ ፍልጠት ምስ ሓዙ ንብልቆምን ንሕብረተሰብን ብኣወንታ ክፀብሎ ከም ዝኽእሉ ስለ ንኣምን ማለት እዩ ካብ ነዊሕ ዓመታት ሒዙ ብዙሓት ሰልጠንቲ ዘፍርየ እዩ ብፍላይ ድማ ካብ 2017 ንድሓር ኣብ ዘሎ ግዜ ልዕሊ 1400 ሰልጠንቲ በዚ ማእከል እዚ ሓሊፎም ኣለዉ እዞም 1400 ሰልጠንቲ ካብ ተምሃሮ ካብ ሰራሕተኛታት መንግስቲ كون كاب أولا سراويت يتقالل مسلطان ማእከል ሻሎት ኣቀዲሙ ኣብ 4 ዓይነታት ስልጠናት ጥራይ ተሓፂሩ ዝነበረ ኣብዚ እዋን እዚ ግን ምትካል ፀሓዊ ፀዓት ጽገና ኮምፒውተርን ኔትወርክን ምዝርጋሕ ኤሌክትሪክ ጽገና ሞባይል መባእታዊ ትምህርቲ ኤሌክትሮኒክስ አካውንቲንግ ፔጅ 3 ደረቅን ተንቀሳቃሲ ስእሊ ግራፊክስ ቪዲዮ ኤዲቲንግ መሰረታዊ ትምህርቲ ኮምፒውተር ቴክኖሎጂ ዌብሳይት ዲዛይን ቋንቋታት እንግሊዝኛን ዓረብን ዘጠቃልል 14 ዓይነታት ስልጠና ይህብ ከም ዘለውን ሓቢሮም ካብ 4 ዓይነታት ትምህርቲ ዝነበረ ቅድሚ ሕጂ ናብ 14 ዓይነት ትምህርቲ በሪኹ ይርከብ 3 ኣዋርሕ ዝጸኒሑ ኮይኑ ምክታል ናይ ሚኒስትሪ ትምህርቲ ዘለውን ግቡእ ግምገማን ዝግበረሉን እዩ ኩሉ ተዋሃብቲ ስልጠናታት እቲ 85 ሚታዊት ግብራዊ ፈተነ ዝተሰነዩ ሰልጠንቲ ነቲ ዝተዳለወሎም ምዘናታት ወይ አሰስመንት በግቡእ ምሕላፎም ዝተረጋገፀ ጥራይ ሰርቲፊኬት ይወሃቦም ማለት እዩ ብተወሳኺ ኣብ መንጎ ተምሃሮ ናይ ምውድዳር መንፈስ ንምዕባይ ኣብዚ ዓመት እዚ ሽልማት ሻሎት ንኣካዳሚያዊ ብቕዓት ዝተሰምየ ሓድሽ መደብ ብምጅማር ምስ ሚኒስትሪ ትምህርቲ ብምውህሃድ ኣብ ማእከላይን ካልኣይን ደረጃ ልዑል ነጥቢ ንዘመዝገቡ ብነፃ ነቶም ኣብ ክፍሎም ክሳብ 10 ተርታ ዝወፁ ድማ 30 ሚእታዊት ምጉዳል ዋጋ ብምግባር ትምህርቲ ኮምፒውተር ይወሃብ ከም ዘሎ ገሊጹ ሽልማት ሻሎት ነቲኦም ኣብ ማእከላይን ካልኣይን ደረጃን ኣብ ንስ ወከፍ ደረጃ ቀዳማይን ካልኣይን ዝለዓለ ኣቨሬጅ ንዘምፁ ተምሃሮ ብናፃ መሰረታዊ ትምህርቲ ኮምፒውተር የምህር ማለት እዩ እታ ካልእቲ መደብ ኣብዚ ዓመት ዘተኣታተንያ ነቶም ቀዳሞት 10 ወይ ከዓ ቶፕ 10 ካብ ንስ ወከፍ ክፍሊ ዝወፁ ነዚኣቶም 30 ሚእታዊት ምጉዳል ዋጋ ወይ ከዓ ዲስካውንት ብምግባር
ነዚያተውን መሰረታዊ ትምህርት ኮምፒተር ናምህር ማለት እዩ መንእሰይ መርሃዊ ኣመወዳእታ መሰልጠን ማእከል ሻሎት ብብዝሕን ዓይነትን ሞያዊ ስልጠናታት ምውሳኽ ከምኡውን ኩነታትን ናይ ስራሕ ዕድላትን ናይቶም ዝሰልጠኑ መንእሰያት ንምድህሳስ መጽናዕቲ ምክያድ ካብ ናይ መጻኢ መደብ ምዃኑ ኣረዲኡ ክቡራት ተዓዘብትና ድሕሪ ዝሓፀር መሰጋገሪ ዝስዕብ ኣህጉራዊ ዜና እዩ ምክታልኩም ክትጽሉ ደጊምና ብኽብርና ጀም سعود عربن روسيان واقعات نمتعراي أب فريات ندادي توساخي ناي مقدال سقمتي كم زوسدا أفليتن بمسرة حبرتا السعودية كابزمت قدام سنبت تكبر أو زخون معلتاوي 1 مليون برميل روسيا دما كابزمت ورحنا حسا زتكبر حمشتمي تشح برميل علتاوي كقدلين سعودية ثناي مقدال سقمتي كسابزمت ورحنا حسا أقدا سم زخون دما كينو كغصل كم زخيل كتحبرن كلا روسيا جن كسب مت عمت كتغصلو خم تخيليا اميتا زلا ابال هاجرات افريتن لاخت الندادي اوبيكن روسيا تركبن مشارختنن واغاتات نمتعرايا قديمن تمساسال سقمتي كوسدا مسنحن يفلط واغا ندادي كاب مجمار ناي زعمت زي ان نقولقوله خمس مصه እዚ ድማ ብቁጠበን አሉታዊ ሳዕቤን ከም ጽንሐን አባላት ኦፔክን መሻርختنن ዝገልጻ ይኹን እምበር እዚ ኩሰድ ዝጸንሐ ፍርያት ናይ ምንካይ ስጉምቲ ኣብ አህጉራት ኣብ ሃገራት ኤውሮፓን አሜሪካን ንጸንሐ ሕጽረት መሪሱ ከጋድኹም ዝኽእል ናይ ቀረባ ተዓዘብቲ ይሕብሩ ኣብ ርሑቕ ምብራቕ ሩስያ ብሓፈሻ ዞባ ሳይቤርያ ድማ ብፍላይ ብዝተኸስተ ባርዕ መሮር ህጹጽ ናይ ዋን ሓደጋ ድንጋገ ተኣዊጁ ኣብቲ ዞባ 110 ሓደጋታት ባርዕ ተኸሲቱ ከም ዘሎ ብሰንኩ ድማ ልዕሊ 60 ሄክታር ጫካታት ከም እተሃመኸ ጸብጻባት ሓቢሮም ነቲ ባርዕ ንምቁጻር ብነፈርቲ ዝተሰነየ ሰፊሕ ስርሒት ይካየድ እኳ እንተሎ ኣብቲ ከባቢ ተኸሲቱ ዘሎ ኩትር ዋዒ ነቲ ስርሒት ይዓናቕፎ ከም ዘሎ ተገሊጹ ርሑቕ ምብራቕ ሩስያ ብሓደጋታት ባርዕ መሮር ብተደጋጋሚ ከም ዝጥቃዕ ዝተቆጸብጸባት ዝሓለፈ ዓመት ኣብቲ ከባቢ ብዝተኸስተ ባርዕ ሰብኣዊ ነዋታውን ኣከባቢያውን ክሳራታት ከም ዝወረደ ይሕብሩ ኣብ 2021 ኣብቲ ከባቢ ብዘጋጠመ ተመሳሳሊ ሓደጋ ኣስታት 19 ሚልዮን ሄክታር ጫካታት ከም ዝነደደ ይዝከር ኣብ ኡራጓይ ኣብ ዝሓለፈ 74 ዓመታት ዝሓየለ ምዃኑ ዝተጠቕሰ ሓደጋ ደርቂ ከም እተኸስተ ጸብጻባት ደቡብ ኣሜሪካ ሓቢሮም ብሰንኪ ተርእዮም ምንጭታት ማይ ክደርቁ ምጅማሮም መንግስቲ መቑንን ከተኣታቱ ከም ዝተገደደዩ ዝግለጽ ዘሎ በተኸስተ ዝተሻቐለ መንግስቲ ኡራጓይ ኣብ ዝሓለፈ ወርሒ ህጹጽ ናይ እዋን ሓደጋ ድንጋገ ከም ዝኣወጀ ጸብጻባት ይዝክሩ ኣብ ኡራጓይ ጥራይ ዘይኮነ ኣብ ሓያሉ ካልኦት ሃገራት ደቡብ ኣሜሪካ እውን ተመሳሳሊ ሓደጋ ተኸሲቱ ከም ዘሎ ይሕበር እቲ ክስተት ሳዕቤን ናይቲ ብደረጃ ዓለም ኣሉታዊ ጽልኡ እናዓበየ ዝመጽእ ዘሎ ክሊማዊ ነውፂ ምዃኑ እዩ ዝግለጽ ኣብ ሳልስተ እዚ ኣብ ዝተኻየደ ሳልሳይ ቁጠባውን ንግዳውን ኤክስፖ ህዝባዊት ሪፐብሊክ ቻይናን ኣፍሪካን ልዕሊ 10 ቢልዮን ዶላር ዝግመት ቁጠባዊ ስምምዓት ከም እተኸተመ ተገሊጹ ኣብዚ ን4 መዓልታት ኣብ ከተማ ቻንግሻ ዝተኻየደን ብክልተ ሓምለ ዝተዛዘመን ኤክስፖ ልዕሊ 7 ፕሮጀክታት ልምዓት ከም እተፈረመ ተፈሊጡሎም እቲ ስምምዓት ንቁጠባውን ንግዳውን ዝምድናታት ህዝባዊት ሪፐብሊክ ቻይናን ኣፍሪካን መሊሱ ዘደንፍዕ ምዃኑ ክኢላታት ናይቲ ዓውዲ ይጠቕሱ ቁጽር በጻሕቲ ናይዚ ቁጠባዊ ኤክስፖ ኣማይት ኣሽሓት ከም ዝነበረውን ክፍለጥ ተኻኢሉሎም ህዝባዊት ሪፐብሊክ ቻይናን ኣፍሪካ ቀዳሚቲ ናይ ንግዲ መሻርክትን ራብዒቲ ምንጭ ወፍርን ምዃናዮም ጸብጻባት ዝጠቕሱ ኣብ 2022 ኣብ መንጎ ህዝባዊት ሪፐብሊክ ቻይናን ኣፍሪካን ልዕሊ 280 ቢልዮን ዶላር ዝግመት ንግዳዊ ምልዋጥ ከም እተኻየደ ይሕበር ኣብ ብሪጣንያ ኣብ ዝሓለፈ ዓመት ልዕሊ 170,000 ሰራሕተኛታት ኣገልግሎት ጥዕና ስርሖም ከም ዘቋረጹ ጸብጻባት ሓቢሮም እቶም ሰራሕተኛታት ምቹእ ናይ ስራሕ ሃዋህው ስለዘይተፈጥረሎም ነቲ ስጉምቲ ከም ዝወሰዱ ኣብቲ ጸብጻብ ተጠቒሱሎም ንሳቶም ዘቕረብዎ ናይ ወሰኽ ደሞዝን ካልእን ጠለባት እወታዊ ምላሽ ክሳብ ዘይረኸበ ናብ ስርሖም ከም ዘይምለሱ እውን ኣፍሊጦም ኣለዉ ሰራሕተኛታት ኣገልግሎት ጥዕና ብሪጣንያ ደሞዞም ምስቲ ኣብ ሃገሮም ተኸሲቱ ዘሎ ናህር ዋጋ ክመዓረረ ከም ዘይከኣለ ብምሕባርዮም ናይ 500 ወሰኽ ክጠልቡ ጸኒሖም መንግስቲ ብሪጣንያ ግና እቲ ጠለብ ዘማልእ ቁጠባዊ ዓቕሚ ከም ዘይብሉ ብምሕባር ክነጽጎ ጸኒሑሎም ኣብ ብሪጣንያ ኣብዚ እዋን እዚ መጠን ቁጠባዊ ዝቕባበ ናብ ልዕሊ 11% ደይቡ ከም ዘሎ ብሰንኩ ድማ ቁጠባት ሃገር ናብ ደረጃ ዝሕታለ ከይወርድ ከም ዘስግእ ክኢላታት የጠንቅቑ
ኣብ ሃገር ብፍላይ ዋጋታት መግቢ ነዳድን ካልእ መሰረታዊ ጠለባት ህይወትን ብናሃሪ ከም ዝወስኽን ኣብ ህዝቢ ከቢድ ፀቕጢ ፈጢሩ ከም ዘሎን ይሕበር ኣብ 2022 መጠን ንግዳዊ ምልዋጥ ኢራንን ቱርክን ካብቲ ቅድሚ ዝነበረ ዓመት ብ19% ከም ዝወስኸ ጸብጻባት ኣነጺሮም ንግዳዊ ምልዋጥ ናይተን ሃገራት ኣስታት 13 ቢልዮን ዶላር ከም ዝወስኸም እቶም ጸብጻባት ሓቢሮም ክልቲአን ሃገራት ብናይ ገዛእ ርእሰን ባጤራ ንግዳዊ ምልዋጥ ከካይዳ ካብ ዝጅምራ እቲ መጠን መሪሱ ከም ዝወስኸውን ተገሊጹሎም ኢራንን ቱርክን ነቲ መጠን ንምዕባይ ቀጻሊ ንግዳውን ቁጠባውን ርክባት ከካይዳ ጸኒሐን ኣለዋ ኢራን ናብ ዝሓለፈ ዓመት ፍርያት ነዳዲ ዘየጠቃልል ልዕሊ 53 ቢልዮን ዶላር ዝግመት ሰደድ ናብ ህዝባዊት ሪፐብሊክ ቻይና ቱርኪ ኢራን ከም ዘካየደት እዩ ዝግለጽ ዜና ንምዛም ኣርእስታቱን ክደግመልኩም ፌስቲቫል ኤርትራ ነበርቲ ኢጣልያ ብልዑል ድምቀት ተኻይዱ سبورتاو للدرات كفلتات مينستر مكلخال ኣብ ስታዲየም ኣስመራ ብዝተኻየደ ስነ ስርዓት ተዛዚሙ ኣብ ቀዳማይ ፍርቂ 2023 ብወለንታ ካብ ዝተለገሰ ደም እቲ 80 ሚታዊት ብተምሃሮ ምንባሩ ተገሊጹ سعود عرب روسيا ናብ ፍርያት ነዳዲ ተወሳኺ ናይ ምግዳል ስጉምቲ ክወስዳ ወሲኑ ኣብ ርሑቕ ምብራቕ ሩስያ ብዝተኸስተ ባርዕ መሮር ህጹጽ ናይ ዋን ሓደጋ ድንጋገ ተኣዊጁ ኣብ ኡራጓይ ኣብ ዝሓለፈ 74 ዓመታት ዝሓየለ ምዃኑ ዝተጠቕሰ ሓደጋ ደርቂ ከም እተኸስተ ተገሊጹ نسعى استرالو زينواتات تابستزازي ملو مسترف مرواتنا نحرقكم بوغنا